ኮንፌዴሬሽን ቅድድም ብሽክለታ አፍሪካ ውድድራት ሻምፒዮን አፍሪካ 2012-2013 ንሃገራዊት ጋንታ ቅድድም ብሽክለታ ኤርትራ መሪሑ ዝናብ ብቕዓትን ብሉጽ ውጽኢትን ዘመዝገበ አሰልጣኒ ሙሴ አስሄል ናይ አፍሪካ ዝለዓለ ናይ አሰልጠንቲ ሽልማት አፍሪካስ ዲስቲንጉሽድ ኮች አዋርድ ከም ዝሃቦ ሃገራዊ ፌደሬሽን ቅድድም ብሽክለታ ኤርትራ ሓቢሩ እቲ ኮንፌዴሬሽን ነዚ ዝገለጸ ብመገዲ ፕሬዚደንቱን ምክትል ፕሬዚደንት ዓለማዊ ማሕበር ቅድድም ብሽክለታ ዩሲአይን ዶክተር ወጂህ ዓዘም ኣብ ዝለኣኸ ወግዓዊ ወረቐት ምስክር ኮይኑ እቲ ሽልማት ነቲ ብብሉጽ ብቕዓትን ተደራራቢ ዓወታትን ሩይ ዕቤት ዘመዝግብ ዘሎ ደረጃ ቅድድም ብሽክለታ ኤርትራ ተወሳኺ ደርኺ ዝፈጥር ከም ዝኾነ ሃገራዊ ፌደሬሽን ቅድድም ብሽክለታ ኤርትራ ሓቢሩ እቲ ሽልማት ብተወሳኺ ተካእቲ ተቐዳደምቲ ብብዝሕን ዓይነትን ኣብ ምፍራይ ሓያል ስራሕ ንዝዓመሙ ኤርትራውያን አሰልጠንቲ ዓቢ ሞራላዊ ፍናን ዝህብ ከም ዝኾነ እቲ ዝበፅሓና ሓበሬታ ይምልከት ኣብ 2012 ንሕረይቲ ጋንታ ቅድድም ብሽክለታ አፍሪካ ኣልዩ ኣብ ዙር ሕቡራት ኢማራት ዓረብ ዝተሳተፈ አሰልጣኒ ሙሴ አስሄል ኣብ 2012 ኣብ ቡርኪና ፋሶ ኣብ ወርሒ ሕዳር 2013 ድማ ኣብ ምስሪ ኣብ ዝተኣንገደ ውድድራት ቻምፒዮን አፍሪካ ንሃገራዊት ጋንታ ቅድድም ብሽክለታ ኤርትራ መሪሑ ተኸታታሊ ዓበይቲ ዓወታት ብምዝጋቡ ይፍለጥ ኣብ ጋቦን ዝእንገድ ዘሎ ተሻዓይ ዙር ኤሚሳ ቦንጎ ትማሊ 15 ጥሪ ሳልሳይ መድረኽ ወቕኒዕሎም ሙሉእ ትሕዝትዎ ማኑኤል ኣልኣዛር ብመልክዕ ጸብጻብ ኣዳልይዎ ኣሎ ረቡዕ 15 ጥሪ ብሳልሳይ መድረኽ ዝቐጸለ ዙር ጋቦን ኣሚሳ ቦንጎ ቤልጅማውያን ተቐዳደምቲ ክለብ ዋንቲ ኣዌይ ግሩፕ ዮሃን ጆንሰን ጂም ባንገስን ቀዳማይን ካልኣይን ደረጃ ብምሓዝ ክዕወትሉ ክኢሎም እዞም ክልተ ተቐዳደምቲ ነታ ተኣኪባ ኣብ ቅጽበታዊ ውድድር ዝኣተወት 4 ዝኣበላታ ቀዳሚት ጉጅለ ረቲዕምዮም ዕዉታት ክኾኑ ክኢሎም ብውህሉል ግዜ ኣብ ቅድሚት ተሰሪዖም ዘለዉ 5 ተቐዳደምቲ ተመራሪሖም እዛ ጉጅለ ብምእታዎም ኣብ ውህሉል ግዜ ዝመፀ ለውጢ የለን ኤርትራዊ ኣባል ክለብ ኢሮብ ካር ናትናኤል ብርሃነ ነቲ ብውህሉል ግዜ ብጫ ማልያ ለቢሱ ዘሎ ውሩይ ስጳኛዊ ተቐዳዳማይ ሉዊስ ሊዮን ሳንቼዝ ተኸቲሉ መበል 11 ደረጃ ብምሓዝ ውድድሩ ክፍጽም እንከሎ ኣባላት ሃገራዊት ጋንታ ኤርትራ ሜሮን ኣማኑኤል ገብረ ዝጋቢሄርን መትከል ኢዮብን ድማ ተመራሪሖም መበል 18 19 20 ደረጃ ሒዞም كساب حجي أبتخير زلو سلسة مدرخة سبانياوي لويز ليون سانشيز ب9 ساعات 46 دقيقة قدماي درجة بمحاز بيج أماليا كلب بسن كله ودها جورو سبانياوي إيغوتيس غارشيا كفرنساوي كلب كوفيديس بحانتي كال إدحيرو كالاي ኤርትራዊ ተቀዳዳማይ ኢሮብ ካር ናትናኤል ብርሃነ ድማ 8 ካልኢ ድሒሩ ሳልሳይ ደረጃ ሒዝሎም ካብ ሃገራዊት ጋንታ ቅድድም ብሽክለታ ኤርትራ መትከል ኢዮብ ካብ መራሒ ብ3 ደቂቃ ድሒሩ መበል 12 ደረጃ ክሕዝን ከሎ ክንድሽሕ ደበሳይ ድማ 16 ደቂቃ ተፈንቲቱ መበል 16 ደረጃ ሒዞም ኣብ ዙር ሩዋንዳ ብሉጽ ብቕዓት ዘንጸባረቐ ተቀዳዳማይ ክለብ ኣስፔኮ መትከል ኢዮብ ኣብዚ ከቢድ ውድድር ኣንጻር ፕሮፌሽናላት ተቀዳደምቲ ኣብ ዝፋጠጠሉ ዘሎ ህሞት ኣብ ናይ ትሕቲ 23 ዓመት ጻዕዳ ማልያ ንምልባስ ካብ ቀዳማይ ደረጃ ሒዙ ዘሎ ፈረንሳዊ ፍሎራን ሰንቼ بكلت دقائق تفنتيتو سالساي درجة بمحاز بلوص وصيت حزي يقعزالهم أب ودر قطبتاوي قطليا ماليا نملباس بلجماوي جيروم باغنس ب74 نطبي يمرح اسبانياوي لويز ليون سانشيز ب68 نطبي يصعبو ኤርትራዊ ናትናኤል ብርሃነ ድማ ብ60 ነጥቢ ሳልሳይ ደረጃ ሒዙ ይርከብ ብጋንታ ሕጂውን ፈረንሳዊት ክለብ ኢሮብ ካርያ መሪሕነት ሒዛ ዘላ ሃገራዊት ጋንታ ኤርትራ ድማ ሻርሻይ ደረጃ ብምሓዝ ካብ መራሒት ኢሮብ ካር ብ28 ደቂቃ ተፈንቲታላ ንሃገራዊን ጋንታት ኣፍሪቃ ንዝተሓዝ ፍሉይ ነጥቢ ሃገራዊት ጋንታ ሞሮኮ ትመርሖም ሃገራዊት ጋንታ ኤርትራ ድማ ካልኣይ ደረጃ ሒዛ ትርከብ ራብዓይ መድረኽ ዙር ጋቦን እቲ ዝኸበደን ዝነውሕን ማለት 190 ኪሎ ሜትር ዝሽፍን ኮይኑ ኣብ ውህሉል ግዜ ገፊሕ ለውጢ ክመጽእ ትጽቢት ይግበር إذا خمسي لنقوله إرتراو تقداماي دوب أفريقيا كلب MTN كوبيكا فرقال سدبساي نتزخبدن زنوحن رابعي مدرخ زور غابون كعوتل بمخالو هادنا قوت رخيبهم إذا حلف عامت بكلت عبيتي مسبرتات كم تزيد له كودادر زي كالة تقداماي فلام عوت مدرخ كاب تقدامتي كلب MTN بمزغاب نكايت كلب حبينوم أبزي تاشع عموت حيز زولوغ زور غابون أقدمهم ناي مدرخ عوت كمزغبو زخالو أفريقيان تقدامتي سلسة رايم تصنيحهم أتوم كل تيارتاويان تقدامتي دانيال تخلا هيمانوتن ناتنائل برهانن كخونن كله اتصال سايدما موروكاوي لحساني كخونن كله فرقال سيده بسايدما بزي أبرعباي مدرخ زمزغبو وصيت نزوم سلسته أب مزغب عوت مدرخ تتصحيفهم زصانح تقدامتي تحويسهم اللهم دايركتور كلب MTN كيفن كامبل ناي مقبار عام فرقال سيس لزفلطو كم زبال عوت كم تصيب به منبارو دحرت صوتا بزهو مجلس ابريو
ንሱ ኣብ መግለጺኡ ፍረቓልሲ ኣመዝጊብዎ ዘሎ ዓወት ንውልቁን ንጋንትኡን ዓብዪ ክብሪ ምዃኑ ጠቒሱ ናይዚ ዓመት ፈላሚ ናይ መድረኽ ዓወት ብምዃኑ ድማ እቲ ዝበለጸ ከም ዝገብሮ ገንዚቡ ራብዓይ መድረኽ ዝርጋቦን እቲ ዝነውሐ ርሕቐት ማለት 190 ክሽፍን እንከሎ ንፍረቓልሲ ተኸቲሉ ሞሮካዊ ምሕሱን ላሕሳኒ ካልኣይ ሆላንዳዊ ማርኮ ሚናርድ ድማ ሳልሳይ ደረጃ ሒዞም ኣብ ፖዲዮም ደይቦም كرات تعزبتنا خبز قصيلنا زينات هاجرات وصحيح زلكم ملسه سنة صنحو